أبوطان أمنتن تلعيت أبوطان أزنتن كدست أبوطان معتن مخلت اوكي سلام كبرات عزبتنا تملسنا لنا دياقون يوحنس كتتقال الله تدلي خطأ حسب عدلكم بكبه هارشي بلحصرا بيلنا بمتقللي كوسا سمعتنا ون بزي هوست لو ما يدلل نعهم بزي هوست كتوسق تفعل خزلك حسابنا وخلق اوكي الشمبار ابتا ناي بيت مأسرت اندي بصيح نيره مخنياتو اتمراحي هايمانوت سي تو مراحته هايمانوت سلاز تاثروا فتحي يركبوا مبال مالت سي اب بوليتيكا اتيوم دابلغا مقيارسي ازي يكود زاربن زلو قدوس انطونيوس باتراريكنا زوم 15 عامه اصيرهم زلو عدل رغيبهم كاب وشتي ايرترا بفيديو خوص خلوت زربا قدميو ناي لوم 10 عامت ابونا كمزي يلوم يميلنا تطو كنبل كلنا يسمعنا سبا ينبرن دحراي غن ابز فيديو غيرم زوصو انا تازبلكو حصار يالوم تازبلكو خانتا يالوم اليوم ناي بيت كهنتنا ابتناتنا محدره ايتوتو يلوم نعنا يملكت يلوم ام محدرانا نعنا ملكت ازوم تاسيروم زلو خا بزي فتحسي ايخون اليو حجي اتمنغستي طعنا نيرو انت زغون انت هغبر يزغبو لبامات عبيت عدي مرحت هايمانوت سمعوا زحاشه منقدي خدلي يغبو نيرو طعنا نيرو انت زغون اتطعنا زيبلو مريحنتني عدنا غن نتوم باتراريكنا اما حير ناي غزااتيوم 15 عامت غيرهم አለው ስለዚህ ቅዱስ እንጦኒዮስ ደም አፖሎቲካ አትዮም ንሕና ክንመርሖ ኢና መራሕትኩም ከውን ቦታኩም ግደፉልና እኮ ይበሉን ግን ዓገብ ምባል እዩ ስለዚህ ተኣሰሩ ምዝራብ መራሕቲ ሃይማኖት አፖሎቲካ አይቱቱ ማለት ንሕና ከምዛ አንቶ ይዝወልኮይ ድሌትና ክንገብርና ተደልና ገዛኹም ናአቱ ተደልና ቤተክርስቲያንኩም ናአቱ ተደልና መስጊድኩም ናአቱ ተደልና ኣብ ምኩራብ ናትኩም ናአቱ ንስኹም ግን سق مبال طريقة تاناتكم يزولتي أبهالا سق نبل اتي هايمانتاوي سلطاننا ايف قدلنا يزبل زلخ دقيمه مراحه هايمانوت يزبل سب اندحر حاليو زغبر زبله كل عمص جيغا خبلالو نجيغا نصبو كاصبو اتي ناي غواسوت غواسايلنا نأمنلو مراحينا ممهرنا فتارينا امونغينا سب كوينو ادحيننا مريحنا نقولو زلنا كم كريستيانات اتي زعابيه ليدرشيب ممهر لنا نوسو نبعلو نيسوس كريستوس نسخه انت يقبل انا ندخاتات فتحي كوص ايه زمصاخو ويكا منفس قدوس قبيئن نلولو نمنتاي ندخاتات فتحي كوص نزتسبرو نزت أسرو تسفى نزقورصو نزي مريحنة تزي سلازي هايمانوت علني أنا مرحي هايمانوت يزبل ناتنا قدا يزولو كابز زولو بارنتون كنزارب انت زي كإلنا كن ناقف أين خيرنا جينا أبارنت يو حبرة السبنا كنبر نزي بارنت زيجن بزيجات أمزي كلاتنا كنك أرلوسو زلنا يو حبيرنا اتوم مراحتي هايمانوت نبهل حبيرنا خنق الله زلنا يو بحاده زحبرنا نغرات الله اب مراحته هايمانوتات كل عينت هايمانوت زحبرنا نغرات الله منالبات حدا غزي انا كمز خلع الكلخو اب مدرخ سلا زاربو بزح سب كونفيز غبرو يرداني حدا زغبرنا الله خنبل كلنا ها هايمانوت كحسكا تخابا يركا ناي حابار ربحا مسرح يكاليو هاجراو قداي هاجر بهايمانوت ايتي سرحني بهالي يعني هاجر بهايمانوت زلوم اما لخختا فتصي ما يسرحني تعني ازي ناي افريقيا مينتاليتي انتي زبل امر يزلنا انا نامتنا كخدلكي هاجر زبل امر لعلي هايمانوت يزبلالن دغاغي ما انا زولو زلو خنزي كنت تصقم مرحته هايمانوت يردون يلون غلغله
ገለ ካብ ሰዓብትና እውን ዘይርድኦም ኣሎ ካብ ምስልምና ይኹን ዋላ ካብ ክርስትና ይኹን እንታይ ማለት እዩ ሃገር ልዕሊ ሃይማኖት ዝብል ዘሎ ክብሉ ይኽእሉ እዮም ምክንያቱ ኣብ መድረክ ስለ ዝብሎ መግለፂታት ዘይብሉ ቃላት ይኸይድ እዩ ሕጂ እውን ዝብል ዘለኹ ናይ ሃገር ጉዳይ ክንሰርሕ እንድሕር ኮይና ሃገር ልዕሊ ሃይማኖት ኢልና እንተዘይኣቐሚጥናዮም ሃይማኖት ኣሎና ንብል ዘለና መዋእልና ሰላም ክንረክብ ኣይንኽእልና ክንበኣስ ኢና ክንነብር ማለት እዩ ሕጂ ብዛ ሰዓት እዚኣ እቲ ክርስቲያን ቤተ ክርስቲያን ሲኢንካ ዲኻ ንደገ ተሰዲድካ ዘለካ ተኢልና ቤተ ክርስቲያን ኣብ ዓድና ዘሎ ይበዝሕኒ ሓቀይ ደይኮንኩን እያ ኣብ ዓድና ዘሎ በዝሕ ኣነ ዝዓበ ኩሉ ገዛውቲ ኣብ ማይ ተመናይ ኣብቲ ኣነ ዙርያ ዝነበርክዎ ጥራይ ንዓይ ዝቐረባ 3 ኣብያተ ክርስቲያናት ነይረን ኣብቲ ጥቃ ገዛ ቀረባታት ኣነ ቤተ ክርስቲያን ሲኢነ ይኮንኩን ተሰዲድ እቲ ስላማይ መስጊድ ዝበሃል ተኸልኪልና መስጊድ ስለ ዘይብልና ኢና ንሰግደሉ ቦታ ዲ ወፂና ዝብል ዘሎ ኣይኮነን ሃገር ሲኢን ይወፂ ዘሎ ሃገር ሲኢና ኢና ኩሉና ወፂና ዘለና ሃገር ሲኢና ናተበቲና ዘለና ከም መርሓ ሃይማኖት ኣብቲ ናይ እምነት ዙርያ ቦታና እስላማዊ ይኹን ክርስቲያን ይኹን ክንምህሮ ዘለና ነገራት ኣሎ ንኣብነት ኣብ ክርስትና ኣብቲ ናትና ደንብ ክንምህር ከለና መጀመርታ መንግስቱን ፅድቁን ድለዩ ብድሕሪኡ ዝደለየ ክወሃበኩም እዩ ንኣምላኽ ኣይትረስዕዎ እሱ ከዓ ክውስኸልኩም እንዳበልና ንምህር ኢና ቁኑዕ ዝኾነ ምህሮና እዩ ኣበይ ዳኻ ሃገር ቀዳምነት ክኸውን ኣለዎ ትብለ ዘለኺ እንድሕር ኢልክኒ ብዛዕባ ሃገራዊ ጉዳይ ክለዓል ከሎ እቲ እስላማይ ኣስላምነቱ ሒዙ ክመፅእ እቲ ክርስቲያን ክርስቲያንነቱ ሒዙ ክመፅእ እቲ ካልእ ሃይማኖት ዘለዎ ናተይ እዚ ሃይማኖት ኢሉ እዩ ዝክመፅእ ፅባሕ ንጎ ከምዚ ንኸዶ ዘለና ካብ ምስልምና ድዩ ካብ ክርስትና ድዩ ዝገደፎ እምነት ዝበሃል የብለይን ዝብሉ እውን ክመፁ ኮይኖም ኣይመፁን ማለት ኣይኮነን ኣካይዳና ፅቡቅ የለን ክመፁ ይሳቶም እውን ናትና ቀዳምነት ኣምላኽ ዘይኣምን ዘበለ ንዓና ዘገድሰና ክብሉ ይኽእሉ እዮም ሃገር ክስራሕ ከሎ ሃይማኖትካ ሒዝካ ይኮንካ እንትመፅእ ኩሉ ዓለም እንደንራዩ ኤርትራውነት ሒዝካ ኢኻ ትመፅእ ሃገር ክስራሕ እንድሕር ደሊኻ ኤርትራውነት ምስልምናኻ እምነትካ ኣብቲ መስጊድካን ኣብ ገዛኻን ኣቐሚጥካ እያ ትመፅእ እቲ ክርስቲያን ኣብ ቤተ ክርስቲያኑን እምነቱን ኣብ ገዝኡ ንገብሮ ናይ ሃገር ጉዳይ ክመፅእ ከሎ ግን ብዛዕባ ሃይማኖት ዘይኮነ ብዛዕባ ናይ ሃገር ኣረኣያ ኣመላኻኽታት ዘለዎ ንኩሉ ሃይማኖት ብሰላም ከንብር ዝኽእል ሜንታሊቲ ዘለዎ እቲ ደረጃኦም ሲቶም ናብቲ ፖለቲካዊ ምንቅስቃስ ምንቅቃሕ ዝመፁ ደረጃኦም ሓፍ ዝበለ እንድሕር ኮይኑ እቲ ሕብረተሰብ ይሰጋገር እዩ ኣነ ብዛ ዓዲ እንግሊዛዊ መንነት ኣለኒ ዝሃቡኒ ሃይማኖተይ ኣይኮኑ ንሪኦም ነቲ ካልእ እስላማይ ሃይማኖት ኢሎም ኣይኮኑ ዝብዎ ዘለዉ በቃ ከም ሰብ ተቐቢሎምናስ ናቶም ዜጋ ገይሮም ከዓ ይህቡን ኣለዉ ኤርትራዊ እንታይ ኮይኑ ብኤርትራውነቱ ፖለቲካ ክሰርሕ ዘይክእል ብሃይማኖት ሒዙ እንዳመፀ ኮለል ዘብለና ዘሎ እዚ ኣብ ግዜ ኢሳያስ ኮለል ኣቢልናስ ሕጂ ከዓ ኢሳያስ ምስ ከደውን እዚ ነገራት እዚ ኮለል ከብለና እንድሕር ኮይኑ ኤርትራ ብኤርትራውነት ትስራሕ እምበር ሃይማኖትካ ሒዝካ ነፂኻ ኤትኒክ ግሩፕ ናትካ ሒዝካ ነፂኻ ትሰርሖን ተሃንፆን ሃገርን የለን ከተፍርስ ትኾንካ ወ ስለዚ ኣነ ከም መራሒ ሃይማኖት ፅባሕ ንጎውን ነዚ ዓገብ ክብል ሕጂ ዓገብ ይብል ፅባሕ ንጎውን ዓገብ ይብል ብሃይማኖት ስራሕ ደ ሃገር ልዕሊ ኩሉ ቀዳምነት ዝብል ኣረኣያን ኣመላኻኽታን ዘለዎ ግን ናብ ፖለቲካዊ መሪሕነት ክመፁ ከለዉ ብሰላም ከንብሩና ይኽእሉ እዮም ቀዳምነት ውሕስነት ሃገር ቤት ትምህርቲ እንተዘያሎ ቤት ትምህርቲ ዝገብሩ ኢልካ እምበር ሃይማኖታዊ ኮይኑ መፂኡ ቤተክርስትያን ዝጎደሎ ቤተክርስትያን ክሰርሕ መስጊድ ዝጎደሎ መስጊድ ክሰርሕ ዘይቦቱ በቦታና ናሓዝ ኮይና ንብል ዘለና እሶም መራሕቲ ሃይማኖት ናይ ሃይማኖቶም ግበሩ ሰብ ፖለቲካ ከዓ ናይ ፖለቲኮም ግበሩ ንክልቴና ከዓ ፍትሒ የራኽበና ኣብ መንገዲ እየ ዝብል ዘሎ ከዓ ዓመፅ ዘይብሉ ክኸውን ኣረዳድኦም ንሕብረተሰብ እቲ ትራንስፎርሜሽን ንብሎ ወይ ነቢ ሙሴ ኣብ ኣብነት ፅቡቅ ፊገር ዘሎ ኣብ መፅሓፍ ቅዱስ ካብ ግብፂ ከውፅኦ እንከሎ እንታይ ዓይነት ፊገር ነይርዎ ሓያል ዝኾነ መሪሕነት ነይርዎ እንታይ የድልየና ኣሎ ንዓና እምበር ብዛዕባ ሃይማኖት ክዓይን ክሰርሕ ዝመፅእ መንግስቲ ዘይኮነ ነታ ካብ ኣፍሪቃ ኣብ ዝተሓተት ደረጃን ቁጠባን በፂሓ ወሪዳ ዘላ ኣንፃር ድኽነት ዝቃለስ ኣንፃር ድንቁርና ዝቃለስ ኣንፃር መንእሰያት ካብ ምጥፋእ ዝቃለስ ነዚ ዝቃለስ ምስ ዝኸውን እምበር መራሕቲ ሃይማኖት ዳ መዓስ ውሒዶም ና 100 ዘለውን ናብ መሪሕነት ሃገርታ ክገብሩ ክመፅዋት ኣብኡ ኣትዮም ብሃይማኖት ስለዚ እቶም ሰብ ረብሓ ወይቶም ሰብ ፖለቲካ እዚ ዝጥቀምሉ ንረብሓ ናታቶም እምበር ህዝቢ ተጠቂሙሉ ኣይፈልጥን እዩ
ህዝቢ ከዓ ይጋገዩ ኣብ ከምዚ ጉዳይ ብጣዕሚ ህዝቢ ይጋገዩ ህዝቢ ዓዲ እንግሊዝ ምስተጋገየ ኣብ ዝሓለፈ ህዝብና ደኣሞ ሓቁ ድዩ ክጋገይ ኢላ ኣነ ሓሲበ ማለት እዩ ንባዕለይ እንግሊዝ እዚ ህዝቢ እዚ ምኩር ህዝቢ እዩ በልሕ ህዝቢ እዩ ምሁር ህዝቢ ኢላ ኣነ ኣብ እምረይ ኣቐሚጥየ ዝነበርኩ ህዝቢ ተጋግዩ እቲ ካብ ዩሮፕ ምውፃእ ሲ ኣጋጊዮምና እዮም እቶም መራሕቲ ፖለቲካ ካምፔን ዝገበሩ ኢሎም በር ምውፃእ ካብ ዩሮፕስ ጌጋ እዩ ነይሩ መሰረቱ ዝብሉ መፅኦም ብከምኡ ካልኣይ ግዜ ምርጫ ክግበርን ኣብ ዕግርግርን ኣትዮም ማለት ዋ ክንዲ ዝኣክል ፍልስፍናን ገለ መፅሓፍቲ ዘንበቡ ህዝቢ ዝተጋገዩሲ ህዝብና ዳ ሓቅን ዲላ ዘዝመፀ ኣብ ፌስቡክ ዘዝመፀ ንፀጋም ክወስቶ ኣብ ገለ ዝመፀ ነቲ ሓደ ክወስቶሲ ህዝብና ከምዚ ሕጂ እቶም ንፖለቲካ ክንሰርሕ ኢና ዝብሉሲ ቁሩብ ማይስቲ ኣቢሎም ህድእ ኢሎም እቲ ናይ ሃይማኖት ነገር ንሰብ ሃይማኖት ኣቐሚጦም እቲ ናይቶም ኤትኒክ ግሩፕ ዘሎ ኣዋኣቲኻ ምፍታል ነገር ምምፃእ ዘይኮነ ባዕላቶም ስለ ዘለዎ ናብ መሪሕነት ዝመፅእ ኣስላማይ ክመፅእ ክርስቲያናይ ክመፅእ ዝበሃል ነገር ቋንቋ እዚ ንኣፍሪቃ ዘባላሾ ወይ ንሃገርና እውን ዘባላሾ ክመፅእ ዘሎ ኤርትራዊ ግን ክመፅእ ኣለዎ ኤርትራዊ እንታይ ዝኾነ ኤርትራዊ መለክዒኡ ዝተማሃረ ሰብ ዝሰልጠነ ሰብ ንኩሉ ሕብረተሰብ ብዘይ ኣፈላላይ ክመርሕ ዝኽእል ዓዲ ክምርቆ ዝኽእል ቆፅሊ ዘንበርናሉ ሕጊ ዘንግስ ካብ ስርዓት ሕጊ ዘይወፅእ ፈቐቕ ዘይብል ንሕብረተሰቡ ዝፈልጥ ከምዚ ኤርትራዊ እንታይ ይኾኑ ብዘይ ኣገድስ ኤርትራዊ ፖለቲካ ክሰርሕ ንዘለለና እዚ ብሃይማኖት ተፀጊዕካ ዝግበር እዚ ገለ ዝግበር ዘሎ ግን ብፍላይ ነቲ መንእሰይ ካብኡስ ወፂናሲ ሃገር ኣብ ምህናፅ ንሰጋገር ግዜና ኣይነቕተል ክብል ስለ ዝደለኹ እየ የቐኒለይ በዚ ኣጋጣሚ راي يقنلنا دياقون نعكا تاخذ قلت صنحك حجي مرحت هيمانوت بوليتيكا خاطو يبلومن ايدوكم كاتو يبلومن ويكا ابسنيتن لوط حبرتسب بخمي كعيو يخولي اخا خبرهالنا صنحك بتعم صبوي كم تزغلت كايو فتحي مالت سبعو مسل محلاو مالتيو هيمانوت مالت كسبعو مسل محلاو مالتيو ስለዚህ መራሕቲ ሃይማኖት ኣብቲ ሕብረተሰብ መፅዮም ነቲ ብዘይ ፍርዲ ተኣሲሩ ዘሎ ብዘይ ፍርዲ ተኣሲሩ ኣሎ ክብሉ ብዘይ ጉቡእ ኣብ ኣገልግሎት ዝኽርትት ዘሎ ንኩሉ ነገር ብፍትሕን ብኣወንታን እቲ ጌጋ ዝኾነ ጌጋ ክብሉን ነቲ ፅቡቅ ዝኾነ ፅቡቅ ክብሉን ክመፁ ክኽእሉ ኣለዎም እዩ ዝብል ስለዚ በዚ ኣጋጣሚ ንኩልኩም መራሕቲ ሃይማኖት ኣብ ጎኒ ህዝብኩም ኮኑ ፍትሒ ክትድርዕዎን ክትሕግዝዎን ንፅውዕ በዚ ኣጋጣሚ ማለት እዩ مبار حجي تنحتوتاتي ناب دياقون يوهانس ودي اللوخو لكع بخم انك امس دكتور إبراهيم سراج كنكدني نامو أمو داتا خاني خمل سكاي مالتيو دياقون دكتور إبراهيم هلا هذا دكتور إبراهيم سلام كتب العدل كنبك أمو مجمرة يغني اللي جنة علماء كلهم روحوا سعود أحمد قدس يوحنسيب ندياقون جونكا يغني لنا كابتن زار ورزنا حوكا خمسة ناي سالسة كل تمهاري نوت يغوص تصنيحه مخنياتو بزو حدش نجاراتي للمود حنا بتحطهم سحاتات كني شعو كجلت يمو يغني لي قاعد حال مساهم دياقون جون قاعد حال مساها يغني لي أنا يمسجن دكتور إبراهيم thank you عارين بار تنحطوتات ماليسنا إنا خندقمن مالتيو تقدمي تحطو اوكي هايمانوت ويكا امنت زبل امر بخمي تقلصو ويكا تردو تبليح باخد جمر يغني اللي ثلاث نقرات حلف حانتي كم زاد بولكوا قدس يوحنس لدغونه نخلاتنا نقع صحنا تبليح كانيتي اب سبتمبر سلازلنا محال تصورا استجمروا ليو سبتمبر حاده ازون خلاتنا نقع صحنا ثالثيت دما بزح حزب إيرترا دي فلتا سبتمبر تشعاته كل تشحن تشعاته سرعات إسياس أوراجا كل جزاي أبدعوت تبهال قشت مبزحتو ساهون عصاور تزقم مطلوبوتا
بسراويتن بنفرتن نتي بوتاتي دمسيسو نبرتي ناي ديعوت مبزحتهم أوراجع كله زي بفلاي أب سجنيتي أب سنحافي أب دكسا كساب أسمرا ننوي حوارح كان لما نو غيرهم كوينهم زدت قمت ولا بقرن بس حيتان توقع ولا علت تشعات تيا سلازي بو مسدتا علت تشعات سبتمبر مسدعوت غيرنا كنذكرات صبغي سرعتي سياس قد سبتمبر تشعات دي كنا سلسبيت السوسان حمشتا ميكا عسر تخل التوارحي ناي ناتنا كله دفعتات زقبورو لي اقاط امزيا اب سبتمبر سلازخونتي قليسيا يغني لي نابلكو دياقون جون قدم نوي حيد فلطه اب مانشستر يتفلطه كابتوم فتحي كتبهالن كلا مجمريا زفلطه سب جوني بعد ما طبيقي عبي انا مبزحتهم ناي هايمانوت سبات جون ديكونه ولا خاب جون دعبي ولا كاب جون دنش بزعبا فتحي كزاربو دي سمعالهم غزي اب مانشستر دياقون جوني بزعبا فتحي كزارب دسمعو دنبركو كاب شعود حاسكو دلني اخبرك مسخه بتعمي عابي نيرو يخبرها صبيغه يا عابيهم كله انا دياقون جون لو معنتي كم تقولكو ثلاثه نوت يوسيده انتايلو نحنا ناي هايمانوت مرحتسي ابوليتيكا ايتو تبلو ناس نمنتاي ابوليتيكا ناتو دلنا كو سلطان ايكوننا ندلينا فتحي يلنينا ندلنا فتحي يلن ببالكاسي سرحنا هايمانوت مرحت رايدي كونس ناي كل حزبيا سلازي مرح هايمانوت تتزاربس قبولي تبلي حنت زرب خزارب سميعيو سخا مزغيبيا خمزانا يستانساك فلد والكوي كالايتن تايلو ازوم مرحت هايمانوت ناي اسلمنا هونو ناي كريستنا هونو اب غزي سورا از كله نت سورا حاجز هيبم شعون هايمانوت سبات يكون بوليتيكا تاعتو لو تاعتو يبلكم من اي تبهلون حجي دحرنا صنت كن نت حزب ጭፍلق بنتي بوليتيكا تاعتو يبلكم كبلوهم كلوسي زيا مسحاقيا سلازي اي تقباينيا قدمنا صنت كنقبرن كلنا نحجز كلنا نتصورا شعون هايمانوت يخميلكم كوف كتبلونا نيركم يلمو زين كابتن دس دبلهني مجلسناتو ينيرن اتحطوتات مسمصه دحراي كغلصي يقني لي جون وجنتكا داخل كني هايمانوت سي كمي خاطريو دياقون جون بعين هايمانوت بعين مرحينا هايمانوت كويني ان هايمانوت دريا دلو انا دما اسكي هايمانوتنيا يكونكن انا قد بعيني بوليتيكانياتات نحنا نزي هايمانوت زبال وي هايمانوتاويان مرحتي زغبرونا هايمانوتاويان ممهران تغبروس كمين ري جانا تغلص دلي هايمانوت ممهر كويني يكونكن وي اسلمنا هايمانوت ممهر كويني يكونكن مصيه دلو مالتي نحنا بوليتيشانس وي كا بوليتيكاويان نحنا ابت هايمانوت ديلناس كمي غيرنا اين اندريو نا هايمانوت تبليا امنت انتايتل كني اسلمنا بناتو ترغمو كل كريستنا بناتو ترغمو كل كالوت بناتو كترغمو يقول كن انا انتاي كبل نا هايمانوت ممهرانا انتايم زبلونا الى السوق نغركمو سيت امنتي لك زازوم انتي نا هايمانوت ممهران كمهرونا كله ولا بسلمنا ولا بكريستنا كلته نغرات يم تمهرونا سيت هايمانوت الى انا زعمنو مالتي حدا انتايم دبلو نزي فطاري كمي غيرنا خمنملو خويم تمهرونا كمي غيرنا خم نسجد كمي غيرنا خم نصوم يمهرونا كمي غيرنا خم نخبر نفطارين املاك امالختن ينغرونا سلازي بخال ازراربا كمي غيرنا نفطاري كم نغزو ازي حرامي ازي حلالي ازي غباي ازي اي غبايني ازي نوري كونن ازي خمزي نابلد مهرونا سلازي حنتي بارت نايت هايمانوت السامالتي نفطاري كمي غيركا تغزو نفطاري مختغزا ابايتا خنتاين كتكبر على كاز مهري كالايتي كفال ناي هايمانوت نتايو هايمانوت سنيتي دمر ناي هايمانوت مماران سنيتي دمرونا انتاي لم سنيتي مرونا مسيلكي اب حدا حبرتسب كمي غير كامس حبرتسب كم تنبر كمي غير كامس بيتسب كم تنبر كمي غير كان نحيركا كم تنبر كمي غير كم تبلع كمي غير كم تستي زيد يا قونجو كغلصو تصنح بعابي خانتاي مهرونا كمتي اب هايمانوت ازي حرامي ازي حلالي دبلونا باملخو درجه بمنبابرو درجه خانتاي بلونا ازيا عمطيا غيغايا ازيا فتحيا قنعتيا سلازي بخال ازراربا اينا يفتحي اينا يزي فتحي نتي عمص غيغا نتو قنعو كنبل
يمهرنا سلازم خلق زراربا نا هايمانوت مرحتي ويكا هايمانوت سنيتي زمهر كبل يخيل حانتي كما يجرنا نفتارينا خم نملخو كالا إتقا أبزي الدنيا كما يجرنا سنيت نقبر أمنا نحيدنا مس حبرة سبنا مس منقستنا مس نحيدنا كما يجرنا خم ننبر دمهري بزي عايز دردا أنا تا هايمانوت يعني اللي راي صبغتي يغني لي مجمريا زعرم كاني مالت زعرم ديكونا سب بوليتيكا عين تقولصم كان كسخه نعتعزبت يردعكم نيره اتا تقصل حتو هايمانوت وي امنت اب حدا حبرتسب انتي يدلو አዎንታዊ ወይ ከአሉታውን እንተለዎ ትብልያኔራ ዘይ አኸ በኸመይ ተብረሃል ሃይማኖት አሉታውን አዎንታውን ሕጂ አነ ከም ናይ ደገ ሰብ ኮይነ እንደነተ ነቲ እምነት ድሪኦ ዘለኹ ብደገ ኮይነ ማለት እዩ ዲያቆን ጆን እንታይ ጥቕሙ ከም ዘለዎ ናይ ሃይማኖት ነጊሩና እዩ ወላ ኣብ እስልምናውን ትሱ ዝበለን ብዙሕ ኣይጋጨዋን እየን ስለዚ ዲያቆን ጆን ድበሎ ምድጋም ታሽም የብሉን ጥራሕ እንታይ ክብል ኣነ ግን ሃይማኖት ከም ሃይማኖት አይጓዳኒ ዝኾነ ዓይነት እምነት አይጓዳኒ ማዓዝዳ አይጓዳ እቶም ኣተግበርቲ እሰምም ፀገም ዝገብሩ ከም ድምሁሩሃ ወይ ነቲ ሃይማኖት ዘተግብሩ እሳቶም ከከም ከፍ ደሃቦም ገይሮም ክትርጉምዎ ምስ ጀመሩ እዩ ትፀገም ዝኸውን በር ሃይማኖት ከም ሃይማኖት ፀገም የብሉን ሓንቲ እዚያ ካልአይቲ ኣፍልጦ ዋሕዲ ኣፍልጦ ዘለዎም ናይ ሃይማኖት መምሃራን ጥራሕ ኣብቲ ናቶም ሃይማኖት ደይኮነሲ ኣብቲ ናይ ካልኦት ሃይማኖት ድሩት ወይ ከዓ ቁርብ ኣፍልጦ ዘለዎም እንተኮይኖም ከዓ እዚኦም ነቲ ሃይማኖት ብጌጋ ገይሮም ኣባይታ የተግብርዎ እሞ ንሕና ብጌጋ ከም ንርድኦም ይገብሩ ብሓፂሩ ሰለስተ ዓይነት ሰባት ኢና ንርኢ ኣብ ሃይማኖት ብጌጋ ከም ዝትርጎም ዝገብርዎ ብሓፈሻ ኢለክየ ሃይማኖት ብጀካ ፅቡቕ ብጀካ ፍትሒ ብጀካ ስኒት ኣይምህርን ይቃለ እቶም ነቲ ትምህርቲ ተማሂሮም ንዓና ዝምህሩና ግን ኣብ ሰለስተ ይምቀሉ እቶም ሓደ ሓደሽቲ ምሁራት ንብሎም እዮም ሓደሽቲ ዝመርቆኑ መብዛሕቶም ሓደሽቲ ሰባት ናብቲ ሃይማኖት ክፅምበሩ ምስ ጀመሩ ዘምፅዎ ፀገም እዩ ምስ ተፀምበሩ ሓድሽ ሃይማኖት እሱ እሶም ግን ሓደሽቲ እዮም ኣባና ክምህሩና ከለዉ ካልኣይ እቶም ዋሕዲ ፍልጦ ዘለዎም እቶም ሳልሳይ ከዓ ረብሓ ዘለዎም እዮም እቶም ቀዳመይቲ ክነገረክን ምሳሌ መብዛሕቲ ግዜ ሓደ ሰብ ኣብ ሃይማኖት ጥልቕ ኢሉ ክርዳእ ምስ ጀመረ እሞ ኣነ መምህር ናይ ሃይማኖት እየ ክብል ምስ ጀመረ ናብቲ ሃይማኖት ይቐርብ ካብቲ ሰብ ግን ይርሕቕ እዚኣ እታ ቀዳመይቲ ድመርቆኑ ዝብላ ኣነ እቶም ሓደሽቲ ሃይማኖት ምስ ኣተው እሱ ዝያዳ ዝቐርብ ሃይማኖት ካብቲ ህዝብናቱ ግን ዝያዳ ይርሕቕ ምስ ረሓቐ ድሕሪኡ በታ እሱ ድርድኣ ገይሩ ጥራይ ከረዳእካ ኣይፍትን ስለዚ ሃይማኖት ናብ ህዝቢ ክቕርቦ እናተገበኦ እንከሎ እሱ ግን ናብቲ ሃይማኖት ዝቐረበ ካብ ህዝቢ ይርሕቕ እንታይ ይብለካ ከምዚ ዝገበርኩም ሓጢአተኛታት ኢኹም ከምዚ ዝገበርኩም ኩልኹም ጌጋ ኢኹም ናብዚ ምሳና መስጊድ ትመፁ ኩልኹም ቁኑዓት ኢኹም ነዚ ቤተክርስትያን ዝትኸዱ ኩልኹም ጌገኛታት ኢኹም ናብዚ ቤተክርስትያን እናትና ትመፁ ኩልኹም ቁኑዓት ኢኹም እዚ ዓይነቱ ድምዳመ ይህብ እሞ ናብቲ ሰብ ብጌጋ መልክዕ የብፅሖ ካልኣይ እትዮም ናይ ሃይማኖት መምሃራን ኣብ ርእሶም ዘለዎም ዋሕዲ ኣፍልጦ ክልተ ዋሕዲ ኣፍልጦ ሓደ ብዛዕባ እቲ ሃይማኖቶም ዘለዎም ዋሕዲ ኣፍልጦ ካልኣይ ካብ ብዛዕባ ካልእ ሃይማኖት ዘለዎም ዋሕዲ ኣፍልጦ ሓደ ናይ ሃይማኖት ሰብ ዓርከ የለኒ መሳርሕተይ ብዛዕባ ክርስትና ክምህረኒ ከሎ እንታይ ኢሉ ኢልኒ ክቆድሖ መምህር ናይ ሃይማኖት ኢሉ ከምታ ኣብ ርእሱ ቀሚጥዎ ዘሎ ነቲ ረቢ ከማ ገይሩ ይምህረካ ኢሉ እንተደኣ ረቢ ሓዳግ እዩ ለዋህ እዩ እንተደኣ ኢሉ ንሳኻ ብልውሃት ትቐርብ ኖኖ ፈጣሪ ወይ ረቢ ንዘይሰገዱ ከምዚ ገይሩ ይቆፅዖም ከምዚ ገይሩ የባረሮም ከምዚ ገይሩ ናብ ገሃነም እሳት የእትዎም ዝብል ከምኡ እንተደኣ ኮይኑ እቲ ፈጣሪ ዝፈልጦ ኣብ ርእሱ ኣብ ባይታ ከዓ ምስ ሰብ ልክዕ በኣ በታ ኔጌቲቭ ገይሩ እዩ ምስ ሰብ ዝነብር ንምሳሌ ናብዚ ናባና ቤተክርስትያን ዝኸዱ ናትና እዮም ናብዚ ቤተክርስትያን ዝኸዱ ናትና ኣይኮኑን እዚኦም እምነት እዚኦም ዝኣምኑ ብእስልምና ናትና እዮም እዚኦም በዚ እምነት ዝኣምኑ ናትና ኣይኮኑን ኢሉ እዩ ዝቐምጥ ከምታ ኣብ ርእሱ ነቲ ፈጣሪ ወይ መፅሓፍ ቅዱስ ኣቐሚጥዎ ዘሎ ሕጂ እዚኣ እንታይ ኣትፅግም ዘላ እቲ ሃይማኖት ጥራይ ኣብ ርእሱ ኣቐሚጥዎ ነይሩ እንተትኸውን እሱ ፀገም ኣይመሃለዎን ነይሩ እዚኣ ኣብ ሃይማኖት ኣብ ርእሱ ኣቐሚጥዋ ዘሎ ኣተሓሳስባ ግን እዚኦም ናትና እዮም እዚኦም ኣይናትናን እዮም ዝብል ወላ ኣብቲ ሶሻል ላይፍ ምስ ህዝቢ ክነብር ከሎ ከዓ ልክዕ ከምኣ እዩ ጣሽ ዝገብር ድዋሳእ
እዚኦም ናትና እዮም እዚኦም ናትና ኣይኮኑን እዞም ከምዚ ዝገበሩ ምሳና እዮም እዞም ከምዚ ዘይገበሩ ካ ምሳና ኣይኮኑን ድብል ኣራያታ ሳልሰይቲ ሰብ ረብሓ እዮም ሰብ ረብሓ ምናልባት ንዲያቆን ጀን ክትሓትዮ ስለ ዝሰማዕኩ ኺ ናይ ሰብ ረብሓ ዳሕራይ ክነግሪ ኣብዚያ ጠጠው ከብላ ቀኒለ راي أبتات قلت الحتوم بقى رابعة فلو قلت له ሃይማኖት ወይ እምነት ፖለቲከኛታት ወይ ሰብ ረብሓ በአወንታ ወይ በአሉታ ይምዝምዙ እዮም ስለምንታይን በከመይን ዝብል መብርህ ደሞ ሃብካኒ ትብለ ዲያቆን ጀን በዓይኒ ሃይማኖታዊ መራሒ ከመይ ገይሮም እዮም ፖለቲከኛታት ንሃይማኖት ዝምዝምዝዎ ድብል ከመይ ገይሮም እዮም ድምዝምዝና ድብል ኣዳቂቁ ገሊጹ ወይ ኣነ ብክልተ መልክዕ ገይረ ክገልጻ ሓደ ንምንታይ እዮም ሰብ ረብሓ ወይ ከዓ ፖለቲከኛታት ንሃይማኖት ድምዝምዝዎ እንተዳይልኪ ሓደ ኣብቲ ሃይማኖት መንግስቲ ዝምድና ድሕሪ ክልተ ደቂቕ ብሬክ ክንገብር እንዲና ክሳብ ሸዓ ሕራይ ቀፅል ቀጣልወካ ኢለ ብክልተ ዓይኒ ክንሪኦ ይብል ኣነ ንምንታይ እዮም ድምዝምዙና እቶም ሰብ ሃይማኖት ወይ ከዓ እቶም ሰብ ረብሓ ንሃይማኖት ከመይ ገይሮም እዮም ታሽሙ ዝገብርዎ ኣብ ረብሖኦም ዘእትዎ ብክልተ መልክዕ ገይረ ክሪአን ኢለኪ ቀዳመይቲ ኣብቲ ሃይማኖት እምነትን ምስቲ መንግስትን ዘሎ ርክብ ከመይ እዩ ዝብል እቲ ካልኣይቲ ድማ እቶም መምሃራን ናይ ሃይማኖት እቶም ናይ ሃይማኖት መምሃራን ባዕሎም ነቲ ሃይማኖት ከመይ ገይሮም እዮም ዝርድእዎ ወይ ከዓ ነቲ ፖለቲካ ከመይ ገይሮም እዮም ዝርድእዎ ትብል እያ ሓንቲ ኤርትራዊ ምሁር ኣሎ ዶክተር ጀላልዲን መሐመድ ሳልሕ ዝበሃል ዶክተር ጀላልዲን መሐመድ ሳልሕ ፕሮፌሰር እዩ ኦፍ ኮርስ ብዙሕ መፅናዕትታት ዘለዎ እዩ ካብኡ ከቀዲሐ እንታይ ኢሉ መሲልኪ ኣብ መንጎ መንግስትን ኣብ መንጎ ህዝብን ኣብ መንጎ መንግስትን ኣብ መንጎ ሃይማኖትን ዘሎ ርክብ ሓሙሽተ ዓይነት ርክብ ኣለና ኢሉ ተንዝርዝር ፀኒሐ ክዝርዝረን ክተቋርፅኒ ኢኽ ግን ቀዳመይቲ ዝምድና ኣብ መንጎ ሃይማኖትን ኣብ መንጎ ኣብ ኣባላት ጠጠው ክብለካ ክእል እየ ካብ ዳሕራይ ሓሳብካ ዝቋራረፀካ ናብ ብሬክ ንኺድ ኣብኡ ከለና ኦኬ ኣብ ብሬክ ክንከይድ ኢና እምበኣር ተዓዘብትና ቀረይታ ግበርልና ኣቦታት ኣመንትን ጠለይቲ ኣቦታት ኣዘንትን ቀደስቲ ኣቦታት መዓትን መኸርቲ ኣቦታት ኣለይትን መራሕቲ ዋና ንዋዛ ሃገር ዋና ንዋኮዛ ኤሪትራና ብትንዓት ዝገፉ ህዝበይ ህዝበይ ዝብል መትከል ምስ ነደፉ ኣብ ጉዕዞም ፍጹም ዘይዕንቀፉ ስለዛ ሓላለ ሃገር ብጃ ዝሓለፉ ዋና ንዋኮ ሃገር ዋና ንዋኮ መሬት ዋና ለዋኮ ሃገር ዋንነቶም ሃገራውነቶም ዛዕበ ዋና ለዋኮ ሃገር ሓዲድ ቃልሶም ኣስላማይ ክርስታናይ ከይፈለ ዋና ለዋኮ ሃገር መቃድሕ መስምሮም ኤርትራውነት ርካለ ንሓንቲ ኤርትራ ደሞም ዝዛረ ዋና ለዋኮ ሃገር ኣትኳ ትማሊ መግዛታዊ ቅድሞ ኢዱን ጓንትን ኮይኖም እንዲኦም ስዒሮሞ እሞ ኸለውና ሃገራውያን ቅርሲ ብዘይ መተሓድርትና ኣኩል ካብ ነማዚ ንኤርትራውነት ግዳዘይ